لب ولد زانتا ودرزا دراسي قويتوم قيلة ترختي موسى قرماتيون راهل عقباين أبقون مهورات كسر عند دادليقم بزع مصحفت النبابو من باب مسرت فلتاتيو زين ببسبكا زحسبو يزسن ززاروبون يوحديو علو من بتمهرت زتسحل سب زخون هياب سينا يتفلدنيا سلازي وترو نبابو تمهارو كابزلومي بزين حسيا بحيلو رقيسو نبرتنان تكالاتنان انا زمتن انا عنوانان زغز انا زلو وتهدرا وسرعات إثيوبيا تغصبون نجر فتم يلن عند مقصد تمرت ترايا سلازي صباح نهزبكم من هاجركم من كتقلقلوا منتي لومي تمهارو صبغ هيوت نممرحون من باب اتغند مسارحي مو مسا هيوتكم بسلام نممرح نغحقزكم من عنقولكم نسفعنسي صحفات دا نبابو مايم نقود سلاميو سلازي كابن نقود سلام نقود برهان كتكونو تمهارو ننفسهم كي تتقمو نسبات زتقمو اتقندل مبرهات زحزة عين سورن اتبجا هزبون هاقرون مسوات زغفل جغنان ترايوم اتوم لومي عبرغا فوقرو قوبتاتن سنچوروتاتن مس اراويت مرور انا تقوانوصو عبشقرن مكران زنبرون زلون كبر هوا زوفيو زلون جغانوون صباح نقول نحنا بسلام بقسانتن أبرهوان نخنبر يلوميم إزخا نبارن كوبن تاريخيو أبزا دقيق زيا ودسب بزلمتي مالت بعمسي أبسلام تعاتيو عينتو يعور الله أبزا دقيق زيا ودسب نمسلون نغبرون بحبار تنسيو أنصار چقونتي يقالسالو حابيرو سلستقالسغا نايقدن كعودي أبزا دقيق زيا قسقستي تمسيلهم تقالستي زعنقفو تغالو ينقولو أبزا دقيق زيا وتصعات بغالسوم حرنتم تغوناتيفم يشنه اللو أتم سبات سمعو اتغبار سناي زبال صبغ مسرح زغل زي كونس اتعمق مسرح زي كلمو كفو تكبر كام مفتسام تتنقغو عما قبري عمريت كبري أب سمايون صدقي يبلان بلكم اللغو أستوعلو كلو زنعقو مستسانوغن أزيوم زنافقو ماين ولا الدنيا سلازي نتم بجا نفسهم زوفي ولا الدغمن نتي وحسي ودكم زغنا صوري ماين أخبر ومن أفكر ومن نايريهم تمارو أنا هك إذا نقد حبعبني كولاديتي حدر تقبيلا زوسدتني بعلد بيتي كابجزاي مسقوقتني ولدي تقبيلهم انت زيعق بننيرهم حجي بيوتي معلقون كابا ملق نلعلي يلن فتاري كولادي نلعلي يلن مغاري كبالون سمعكم اللغم ازي حقيو
ስለዚህ ወለድኹም ዝህብኹም ምኽሪ ስምዕዎን ኣተግብርዎን ኢኹም ሓደራ ሓደራ ሓደራ። ከምቲ ንዕብየትን ምዕባለን ሃገር ህዝባዊ ምምሕዳር ዘድሊ ጥዕና ኣካላትና ንምዕላውን ማዕራዊ ምምሕዳር ክሰፍን ኣለዎ። ባህግና ልዕሊ ዓቕምና ክንደክም ክግድደና የብሉን። ከምዚ እንተዳ ኮይኑኻ እዚ ሕጂ ንሪኦ ዘለና ብዙሓት ሰባት ዘቑስልን ዝቐትልን ተዓመስቲ ኣብ ልዕሊ ዓመስቲ ዘውርድዎ ናይ ዓቕሊ ጽበት ግብረ መልሲ ኣይክንሪኦን ኢና። ወዲ ሰብ ኣብ ምድሪ ንዘሎ ነገር ኩሉ ይፈልጦ እዩ፣ ንገዛእ ርእሱ ግን ኣይፈልጣን እዩ። ከመይሲ ንነፍሱ እንተዝፈልጣ ነይሩ ንትእዛዝ እውን ምሰምዐ ነይሩ እዩ። ኣካልካ ደኺመ ክዕርፍ ክብለካ ከሎ እወታዊ ምላሽ ሃቦ። ሓንጎልካ ስለ ዝኣዘዘ ጥራይ ብሓይሊ ትንቀሳቐስ። ልክዑ መላእ ኣካል ወዲ ሰብ ብሓደ ኣውቶክራት ማለት ውልቀ መላኺ ብሓንጎል ጥራዩ ዝእዘዝ። እዚ ግን ብግብሪ ክሰዓር ኣለዎ። ዝደኸመ ጭዋዳታትና ንሓንጎልና ብትብዓት እምቢ ኣይሰርሕን ክብሎ ኣለዎ። ንሰባት ካብ ክእለታትና ብዝበለጸ እንታይነትና ዘንጸባርቕ ምርጫና እዩ። ስለዚ እቲ ትመርጽዎን ትሰርሕዎን ነገር ኩሉ ጥቕሙን ጉድኣቱን መርሚርኩም ኣተግብርዎ። ንነፍስኹም ጽቡቕ ጌርኩም ፍለጥዋ፣ በቲ ቕኑዕ መገድኻ ምርሕዋ። ዓርኪ ማለት ኩሉ ክጽልምተካ ከሎ ንሱ ግን ንበይኑ ብርሃን ዝህበካ ጥዋፍ ማለት እዩ። ስለዚ ንብጻይኩም ከም ነፍስኹም ኣፍቅሩ። ዝተበደለ ናብ ነጋሲ ዝጸመኻ ናብ ፈሳሲዩ ዝኸይድ እሞ ክትዕመፁ ከለኹምሲ ናብቶም ልዕል ዝበለ ስልጣን ዘለዎም ሰባት ከድኩም ዳ ኣቤት በሉ። ካብ ስቕ ኣሶት ማለት መድሃኒት ኣይርከብን እዩ። ነቲ መድሃኒት ዘይብሉ ኣይትራይዎ። እቲ ዝኾነ ኮይኑ ስለ ዝኾነ ዝኸሰርኩምሞ ዘይኮነስ ንዝተረፈኩም ጸጋታት እናሓሰብኩም ብተስፋ ናብ ዓወት ገስግሱ። እቲ ምንታይሲ ብዛዕባ ክትልውጦ ዘይትኽእል ናይ ትማሊ ነገር ምሕሳብን ምጭናቕን ክቡር ግዜኻ ምብኻን ጥራይ ስለ ዝኾነ፣ ስለዚ ብዛዕባ ልዕሊ ዓቕምኹም ዝኾነ ነገር ሓሲብኩም ኣይትጨነቑ። ጸላእትኹም ውዕጅ ክወዞም ከሎ ሽንትኹም ወስኹሉ፣ ኣርሒቑም መታንቀጥፍዎም። ንጸላእትኹም ካ ብግቡእ ኣስተውዕሉሎም። ምኽንያቱ ንጌጋታትኩም መጀመርያ ዝረኽብዎም ንሳቶም ስለ ዝኾኑ መስትያትኩም እዮም። ብኻልእ ኣዘራርባ ጸላኢኹም እቲ ዝበለጸ መምህርኩም ወይ መስትያትኩም ምዃኑ ፈሊጥኩም ብነቐፌቱኡን ብዘለፉኡን ከይሓረቕኩምን ከይተዳሃልኩምን ንቓላቱ ብምስትውዓል ብምድማጽ ምስልኹም ኣመዓራርዩ እምበር ምስ ነቓፊኹም ኣይትባእሱ። ምኽንያቱ ከምቲ ዝናብ ንመቐረት ባሕሪ ዘይልውጦ ነቐፌታ እውን ንሕልናት ተባዓት ሰባት ኣየድክሞን እዩ። ንገዛእ ርእስኻ ፈላጥ ጌርካ ምሕሳብ ናይ መጀመርያ ምልክት ጽላለ እዩ። ምኽንያቱ ወላ ንዘይትፈልጦ እፈልጦ እንተዳ ትብል ኮይንካ ተወሳኺ ፍልጠት ክትቀስም ኣይትኽእልኒ ኢኻ።
ሕልና ቅኑዕ ሰብ እውን ንኸንቱነት ተጃህርቲ ይስሕቐሉ እዩ። ስለዚ ብዓቕሚ ፍልጠትኩም ኣይትነየቱ። ትሕትናን ፍቕሪ ሰብን የሃልኹም። ትዕቢት መቕድም ውድቀት፣ ትሕትና መቕድም ክብረት ምዃነን ፍለጡ። ስለዚ ተሓፊርኩምን ተኸቢርኩምን ንኽትነብሩሲ ልሳንኩም ሰደይ ማለት ጥዑም ዘረባ የድምጽ። ገርህ ሰብ ንኹሉ ዝሰምዖ ይዝኣምን፣ መስተውዓሊ ግን ከመይሉ ኢሉ መብርህ ዝሓትት። ስለዚ ዝሰማዕኩሞ ዘበለ ኩሉ ሓቅነቱ ከየረጋገጽኩም ኣይትእመንዎ። ንቕድም ሓቅነቱ ኣረጋግጹ። ሓቅነትካ ብእዝኒ ዘይኮነስ ብዓይኒዩ ዝረጋገጽ። ምኽንያቱ እዝኒ ንኻልኦት ክኣምን ከሎ ዓይኒ ግን ኣብ ገዛ ርእሱ ስለ ዝኣምን እቲ ሓፂር እዝኑ ወዲ ሰብ ከዓ ሓሲውን ምስ ፈታዊኹም ከበኣሰኩምን ከጋግየኩምን ስለ ዝኽእል ተጠንቀቑሉ። ሃገር እትደልዮ ዝሰርሑ ጥዑያት ኣእዳውን ጽሩይ ኣእምሮን እዮም። ስለዚ ጽባሕ ንግሆ ሃገርኩም ምእንቲ ክታንጽስ ሎሚ ተመሃሩ። ከምቲ ተመን ምእንቲ ኸብዱ ይኸይድ ብኸብዱ ዝበሃል ንስኻትኩም እውን ምእንቲ ጽባሕ ክዓልፈልኩም ሎሚ ዋላ ኸብድኹም እናተረገጽኩም ትምህርቲ ክሰቡ። ኣብ መላእ ዓለም እቲ ዝጸበቐ ነገር ፍልጠት፣ እቲ ዝኸፍአ ነገር ከዓ ድንቁርና እዩ። ስለዚ ጽቡቕ ክትረኽቡ ተዳደሊኹም ተማሃሩ። ዕውልና መገዲ ጥፍኣት ስለ ዝኾነ ኣይትጓዓዝሉ። ዓዊሉ ዝሓሰረ ተማሂሩ ዝኸበረ ካብ ምርኣይ ዝዓቢ ትምህርቲ የለን። ስለዚ ከናትሮስ ማለት ቁም ነገር ዘይብሉ ሰብ ኣይትኹኑ። ጁባ ሰጊሄ ማለት ሰነፍ ሰብ ኩሉ ግዜ ቀዳድ ስለ ዝኾነ ገንዘብ ኣይርከቦን እዩ። ስለዚ ንፉዓትን ሓርኮትኮት በሃልትን ኩኑ። ኣእምርኡ ዘየጽረየ ሰብ ከም ሕማቕ ዓራት እሾኽ ጥራይ ዝበቕሎ። ስለዚ ኩሉ ግዜ ንስራሕ ስሑላት ኩኑ። ሃብትን ምዕባለን ብጻዕርየን ዝርከባ። ሓደራ ስራሕ ፍተው። ኢድ ክትሰርሖ ዝግባእ ስራሕ እውን ንመልሓስ ኣይተሃብዋ። ካብ ስራሓዮ ምባል ባዕለይ ክሰርሖ ኣቐድሙ። ስራሕ ክብርኹም ስለ ዝኾነ ኣፍቅርዎ። ኣቱም ንኡሳን ካብ ኩሉ ሕማቕ ልምድታት ተቖጠቡ። ሽጋራን መስተን እናዘናግዑ ዝቐትሉና መርዝታት እዮም። መስተ ኣይግዛእኹም፣ እዚ ንኣይ ኣይጠቐመንን። ካባይ ተመሃሩ። ሓንቲ ሓባ ሽጋራ ምትካኽ ማለት ሓንቲ መስማር ኣብ ሳንዱቕ ሬሳኻ ምውጋእ ምዃኑ ፍለጡ። ነቲ ብስራሕን ክብርን ዘይመጽእ ገንዘብ ዓመፅ እውን ኣይትፍተውዎ። ወልፊ ጠላዕ ዘይናትካ ካብ ምድላይ ዝመጽእ ሓያል ሕማም ስለ ዝኾነ ብእኡ ከይትልከፉ ተጠንቀቑ። ካብ መስተ ዝርከብ ጥቕሚ ስለ ዘየለኻ ብስስዐ ክሳዕ ትሰኽሩ ኣይትስተዩ። ከመይሲ ሰኽራም ሰብን ጥርሑ ጥርሙዝን ተመሳሰልቲ እዮም። ምኽንያቱ ክልቲኦም ክሳድ እምበር ርእሲ የብሎምን። ስለዚ መስተ ዘይሓስብ ሰብ
ባዶ ገይሩ ዘንዕቐካን ዘዋርደካን ኣይተዘውትርዎ። ካብ ሰነፍ ዓርኪ ንፉዕ ጸላኢ ስለ ዝምረጽውን ምስ ሕማቓት ኣይትመሓዘው። ካብ ምስዓም ጸላኢ መፍጋእቲ ፈታዊ ስለ ዝሓይሽካ ኩሉ ግዜ ብጸላእትኹም ከይትህመሉ ተጠንቀቑ። ንልብኹም በሊሕ ግበርዎ። ከመይዚ ንዓለም እትርእሉ ዓይንኹም ስለ ዝኾነ ብልሕኹም ከም ላማ ይኹን ደፊርካ ዘይርገጽ። እቲ ዘይጋገ እቲ ዘይፈተነ ጥራይ ስለ ዝኾነ ከይትጋገዩ ፈሪኹም ካብ ምፍታን ዓዲ ትውዓሉ። ግዜን ማዕበልን ንዝኾነ ሰብ ኣይጽበይዎን እዮም። ስለዚ ግዜ ኸለኩም ግዜ ትጽበዩ። ጥራጥ ዘለዋ መቐመጫ ክትዘልል ኣይትኽእልን እያ። ከም ዝበሃልካ ኣፍ ልብኹም ነፊሕኩም መታን ክትዛወሩስ ዝኾነ ይኹን ኣበር ኣይሃልኹም።